سلام زغبركم تخاتلتنا كما يتعلم باركسنا الساعة زيانات زمتكم الله مجمرتا قلنا رشتاتم تقرأي بعفار زي تجاجح أسلام بتا سيقات فاتيروم وطري سمين دوبون كورياتات لم تابز اواني كارد اللهم عزا إسرائيل أبو هسبيتال زكاري تمت قاعد تستعزب مسخخر بزوحات سبات قاطع الرئيم قدامي منستر نكسنة سعود عرب براس عرات محمد بن سلمان أو ريبابليكاويت عرب قبطي عدد تفتس مالون كالوتن زبلو زياناتات حزنا متسيناكم لنا سناي كتتعلم عادشن وانون مجلسي بزعبا إثيوبيا بكندم بازغون وشتاوش جرات كان قدمت نمدام زحلن زلوت حقرر من الباش مختم إثيوبيا خم هاجرون كختل خليم أبكند باهجرا حكاكاتن متكلاتن تمازيس كالو لاونتن ميرتا وحدنتن قربا بالتخبير كان هزبتات الزبان ابن بار سلام حبرا وقعزون لمعتن من مئزان نول حدا وكان زي ربح من قد هلكتن عنوتن يمرت اللهم مع كلام من إثيوبيا بساعة زي بدرون نفرتو نستدقفها بدي غزبة لو كنات تنصر حيلتات فانو تسميد الله إذا كنات متنا قزفون حدقنينتون نمجمات بتياب رئيس السرايت فدرال زورد زلوك أزفتن من مرخن كلك عيكالم حيلتات فانو كاب دباين بكم بارات كاقيم كاوجن قد أمنيم زي سكر زلوم بزح بوتاتاتون تقصصيرهم كم زلو يفلت أبز غرب أولنا كاب كل تقرأي تتأبيرهم عزز تخفل سرايت كوينهم أبكنات زاتو خي ترفو تماريخم اللهم أزي نتي تقرأي دحنا موجا تمكر اللهم حبابي لأنصر كل محرن إيرتران كسل في خليل زأمن سلو النقص أبي أحمد مرد ترايخ خون زخلام تقرأي بعفار زي تجاجح أسلام بتاسقات كفتر كم زخل تقليتم أبدا بخينات تخطاتا لدركن بوليتيكا وحمس مسنتها زيازلا تقرأي تيابو سن مريت راي زي تحرس تسفاهي بوتسان حنزرات سحل فكرامات كفوخي أتو دراران بتاخي كون كبير شغل تفتير اللهم أبزغنا كاب قربت كل العفار زمت أم بتا أبقى الأخبابيتات تقرأي ترأيزو بالحبريتا أم حبرا ميديا كزرقح كأني اللهم مقتل حالا في بيت فتح رشانها بتتفترون تقرأياتو عالم برهان هاريفيو أب قربت كل العفار يالو أبز بهالكباب أم بتا كم سترأي نبيسي الرقاقيز اللهم نسو مسلو تغنتات أير بززامد أسلا بالعت حمامات دركن وحجن كقاتم كم زخل تغيزو أنت غنات أب كل العفار سترأي أم بتا قرب كساب حجنا بتقرأي كم زياتوون أوري اللهم أبزوان دوبو بتقرأي مسرايا جرجر مبرغن دوب مبرغن تقرأي أبزداو بخبابتات عفار تريوتات اللهم كفتر زخل حدقا خمزر لخوينو كساب حجن ناب تقرأي زاتو أم بتا يلن ساب مويا حرشا فدرال تاب عفار كباب يالو زي تراي عين تنبتا كنتاتن كم زفتشون حابير لهم عبيالو ستراي أنبتا أمني سبحال أنبتا برخا كم زي كونيم حابيرم زلهم زي أوردا اندرتات أبيا درقا عجن وانت رأي سلز نبرا مرمراي قبر للو إلهم أنبتا برخا بغندون أغلي قربن كل نقرز بلع أسلب عليه عزي قلتفن بفلاي نفاس أبزرخ بلو بقلتف كبوتا نبوتا زل بعنيم أنبتا دما تماسا سالبالع كوهان تخونا مبزحتيو أبزرخ بلو بأنصار زرقاقان زبلعن حلف يلون ما شاء الله زبل على لغنتات اللو مسان بتعبرها خنص أطرن كلوغن سحل زبل مخانو أتو عالم برهان يرد أبيت صحفت لمعت تفترون حرشان كل العفار دايركتر حلوات عنا تخلن كوتصرن مهرتن أتو حبيب عبد الله بستفلالو خبابتات تخلل أم بتاسترأي مخانو بمرقاقات تخنتات حدقنيا مخانو قاليتم اتحالة في كم زبلو تعسل أبوزح كبابتات تخلل كم سترأي بفسحقنا أب كباب وسنات تقراي زبار بعد تباهيلو فلتي تراي زلام حبرتسبن مرحتي ورراتاتن صبصاب يسدولنا لو نتزرخبو قوص لمصري يطفالو بو مسرد ما غدات يصعبالو قلباغ مالن اطالن سخن اقرب يعنلو بمبال حدغኛ اسلم خون زاريبم بمنصر قططرن كتتلن كفدرال منግስት استلاخ الى خمر اي حليفو كال مفتح زمصف التحكم زيلون حابيرلم بعفشات اسلم بطن مكل خلاف 2016 عام تمرت جز تغبره قدم مدلاو يخون مصنعت كم زيلون وسخ حبيرم اتعينتن بطن رؤسو خحبز خلنا بستوسنا ساعات زخونه مزركب تنسيو قدات زسعب مخانون تزاريب اللهم أتو علم برهان كاب منغستي فدرال بزرخبو حبريتا مسرت بزخفة كنتات أب قمت مئتاو كل عينة مدراتي قبر كم زلو حابير لم أبت منستر حرشا فدرال زرأي وكبابي قزيف أسلم بت أسل زلو بقولك مدلواتنا كانت صافف كم زلنا يم حبيرمنا بغندو دماز دار غزراتي بغلطوف نايم عصادن مكيادن من قصقاس قبر قوسقاس كم زقبرو أميت اللهم أبزوان أبتقراي 4,800 ميتاي تحرس مريت راح كم استحرسات عالم برهم يرد نمعرب تقراي حويسكا تسترف 52 ميتاي تحرس مريت دما أب تحت كالو تحيلتات كم زلو بمرققات أزد دما أفراين تتخلل كم زدراتو حبيروم
ቀዳማይ ሚኒስተር ንግስነት ሳዑዲ ዓረብ ራስ ዓራት መሐመድ ቢን ሰልማን ኣብ ሪፓብሊካዊት ዓረብ ግብፂ ዑደት ይፍጽም ኣሎ። ትማሊ 15 ጥቅምቲ 2024 ቀዳማይ ሚኒስተር ንግስነት ሳዑዲ ዓረብ ወራስ ዓራት መሐመድ ቢን ሰልማን ኣብ ሪፓብሊካዊት ዓረብ ግብፂ ዑደት ንምፍጻም ካይሮ ኣብ ዝኣተወሉ ፕሬዚደንት ዓብዱልፋታሕ አልሲሲ ድሙቕ ስነ ስርዓት መቕባል ኣካይደሎም። ምብጻሕ ቀዳማይ ሚኒስተር ሳዑዲ ዓረብ ኣብ ግብፂ ብዙሕ ትርጉም ዘለዎ እዩ። ብቐንዱ ንምቁራጽ ተጻብኦ ግርጭት እስራኤል ኣብ ዞባ ቃዛን ሊባኖስን ዝዓለመ ከም ዝኾነ እኳ ይንገር እንተሎ ምሕያል ሓድሕድ ሃገራት ቁጠባዊ ምትሕብባር ከምኡውን ጸጥታዊ ኩነታት ቀይሕ ባሕርን ወሽመጥ ዓድን ብቐንዱ ዘተከረ ዲፕሎማስያዊ ርክብ ምዃኑ ብብዙሓት ተንተንቲ ዝግለጽ ዘሎ ምዕባሌታት ዞባና እዩ። በዚ መንጽር ግብፂ ዲፕሎማስያዊ ሚዛና ካብ ኢማራት ናብ ሳዑዲ ተዘንብል ምህላዋ ዘርኢ ኣብነት እዩ። ኣቐዲሙ ፕሬዚደንት ግብፂ አልሲሲ ኣብ ኤርትራ ታሪኻዊ ምብጻሕ ብምፍጻም ንሶማልያ ዝሓወሰ ንጸጥታን ቁጠባዊ ምትሕብባርን ዘተኮረ ኣገዳሲ ስሉሳዊ ስምምዕ ከም ዝኸተመ ይዝከር። ወጥሪ ሰሜንን ደቡብን ኮርያታት ኣብ ዘዋን ይጋደድ ኣሎ ተባሂሉ ሰሜን ኮርያ ንደቡብ ኮርያ ናብ ርእስ ከተማ ሰብ ኣልቦ ነፈርቲ ዘዲድኪ ወረቓቕቲ በቲንኪ ብዝብል ክሲ እዩ ተጀሚሩ ዝወጥሪ ነዚ ስዒቡ ነቲ ከም ብሓድሽ ናዋርሕ ፍኸም ክብል ጸንሐ ወጥሪ ክልቲአን ሃገራት ሰማይ ዘዕረጎ ይመስል። እተን ሰብ ኣልቦ ነፈርቲ ኣብ ልዕሊ ፒዮንግያንግ ናይ ፕሮፓጋንዳ ወረቓቕቲ ከም ዝበተና እዩ ዝንገር። መንግስቲ ሰሜን ኮርያ ብወገኑ ዕጥቃዊ ግጭት ወላውን ናብ ኩናት ከምርሕ ዝኽእል ምትንኻይ ክብል ገሊጹ። ስለዚ ድማ ሰሜን ኮርያ ነዚ ክስታት ድሕሪ ምስምዑ ብዓርቢ ዶብ ዝሕሉ ወታደራታን ተኽሲ ድልዋት ክኾኑ ኣዚዛላ። ደቡብ ኮርያ ብግድያ መልሲ ክትብ ድልውቲ ምዃና ብምግላጽ ድሕነት ዜጋታታ ብሓደጋ እንተወዲቑ መወዳእታ ስርዓት ሰሜን ኮርያ ከም ዝኸውን ኣጠንቂቓ። ድሕሪኡ ብሰሉስ ሰሜን ኮርያ ምስታ ነባር ጸላይታ ደቡብ ኮርያ ዘራኸባ ክልተ ጽርግያታት ብምፍንጃር ኣገልግሎት ክቋረጽ ገይራ። እዚ ነቲ ኣቐዲሙ ዝተጀመረ ስጋት ኣገዳድይዎ። ጽባሒቱ ድማ 1.4 ሚልዮን መንእሰያት ሰሜን ኮርያ ናብ ሰራዊት ክጽምበሩ ወይ ክምለሱ ከም ዘመልክቱ ገሊጻ። እዚ ምልዕዓል እዚ ኣብ መንጎ ክልቲአን ኮርያታት ቅሬታ ዝፈጠረ ኮይኑ መራሒ ሰሜን ኮርያ ኪም ዮንግ ኡን ኣብ ጥሪ ደቡብ ኮርያ ቁጽሪ 1 ጸላይት ምዃና ካብ ዝእውጅ ንድሓር ወጥሪ ክጋደድ ጸኒሑ። ብ11 ጥቅምቲ ሚኒስትሪ ጉዳያት ወጻኢ ሰሜን ኮርያ ደቡብ ኮርያ ኣብ ውሽጢ 2 ሰሙብለይቲ ናብ ፒዮንግያንግ ሰብ ኣልቦ ነፈርቲ ብምልኣኽ ከሲሱ። በተን ሰብ ኣልቦ ነፈርቲ ዝተበታተኑ ወረቓቕቲ ነገር ዘጽሕትሩን ዘይረብሑን ከም ዝኾኑ ገሊጹሎም። ጽልዋ ዘለዎ ሓፍቲ ኪም ዮንግ እዚ ምስዳድ ሰብ ኣልቦ ነፈርቲ ዳግማይ እንተተገይሩ ንሴኦል ዘስካሕክሕ ሳዕቤን ከልዎ ምዃኑ ፈኪራላ። ጸኒሓ ድማ ደድሕሪ እቲ ተግባር ወታደራዊ ጓሓላሉ ደቡብ ኮርያ ከም ዘለው ንጹር መርትዖ ከም ዘላ ገሊጻ። ሰሜን ኮርያ ናይተን ኣብ ሰማያ በሪረን ዝበለተን ሰብ ኣልቦ ነፈርቲ ድብዝዝ ዝበለ ምስልታት ከምኡውን ነቲ ተበቲኑ ዝተባህለ ወረቓቕቲ ዘርእዩ ኣሳእሉ እኳ ተዘርግሐት ብናጻ ዝረጋገጸሉ መንገዲ ግን የለን። ደቡብ ኮርያ መጀመርታ ብዛዕባ እተን ሰብ ኣልቦ ነፈርቲ ዝቐረበ ክሲ ነጺጋቶ እኳ ተነበረት ጠቕላላ ሓላፊ ስታፍ ግን ክሲ ፒዮንግያንግ ከረጋግጽ ወይ ክነጽግ ከም ዝጽገም እዩ ኣረድዩ። እተን ሰብ ኣልቦ ነፈርቲ ብገለ ነጠፍቲ ዝተሰዳ ከም ምዃነን መጠን ኣቐዲሞም ድማ ባሎን ተጠቂሞም ብተመሳሳሊ መልእኽቲ ናብ ሰሜን ኮርያ ክሰዱ ጸኒሖም እዮም ዝብል ሓበሬታ እውን ይስማዓሎም። መራሒ ጥምረት ምንቅስቓስ ነጻ ሰሜን ኮርያ ፓርክ ሳንግ ሆክ ድማ ናብ ሰሜን ኮርያ ሰብ ኣልቦ ነፈርቲ ኣይሰደናን ክብል ነቲ ክስታት ነጺግዎም። እዚ ከምዚ ኢሉ እንከሎ ኪም ትማሊ ሶኒ ምስ ኣዘዝን ላዕለዎት መራሕትን ወታደራዊ ሓለፍትን ሚኒስትራት ጸጥታን ምክልኻልን ከምኡውን ካልኦት ላዕለዎት ሰበስልጣን ከም ዝተረኽበ ማዕከናት ዜና ሰሜን KCN ሓቢረን ኣለዋ። ኣብኡ ድማ ኪም ኣንፈት ቅልጡፍ ወታደራዊ ስግምቲ ወጢኑ ንሰበስልጣን ድማ ስርሒት መከላኸሊ ኩናትን መሰል ርእሰ ምክልኻልን ኣንፈት ሂቦም። ሓላፊ ርክብ ህዝቢ ሓባራዊ ሓለፍቲ ስታፍ ደቡብ ኮርያ ሊ ሱንግ ጁን ሰሜን ኮርያ ንኮርያታት ኣብ ዘራኸብ ጽርግያታት ከም ንኣሽቱ ፍንጀራታት ዝኣመሰሉ ንኣሽቱ ምትንኻያት ከተካይድ ከም እትኽእል ገሊጹ። ብዙሕ ኣይጸንሐን ኣብቲ ክልቲአን ዘራኸብ ጽርግያታት ጂዮንግዩን ዶንግሃይን ፍንጀራታት ስዒቡ። ክልቲኦም ጽርግያታት ንነዊሕ እዋን ተዓጽዮም ዝጸንሑ ኮይኖም ምፍራሶም ግን ኪም ምስ ደቡብ ኮርያ ዝኾነ ዓይነት ልዝብ ከም ዘይደሊ መልእኽቲ ከም ዘመሓላለፈ ተንተንቲ ይገልጹ። ነዚ ስዕቡ ሰራዊት ደቡብ ኮርያ ሓይሉ ንምርኣይ ኣብ ደባቱ ኣጽዋር ከም ዝተኮሰን ናብ ልዕሊ ሰሜን ኮርያ ወታደራዊ ምክትታል ከም ዘዕበየን ገሊጹሎም። ድሕሪ ሒደት ሰዓታት መንግስቲ ንሴኦል ዝኸበበ ግዝኣት ጆንግጊ ሰባት ጸረ ሰሜን ንዝኾነ ፕሮፓጋንዳ ወረቓቕቲ ስግር ደቡብ ከይሰዱ ንምዕጋት ን11 ኮርያ ዝዳወባ ከባቢታት ሓደገኛ ዞባታት ክብል ከሊሉ።
ጋዛ እስራኤል ኣብ ሆስፒታል ዘካየደቶ መጥቃዕቲ ዝተዓዘቡ መሰኻኽር ብዙሓት ሰባት ክቃጸሉ ሪኦም እስራኤል ኣብ ቀጽሪ ሆስፒታል ጋዛ ኣብ ዝርከብ ማዕስከር ብሰንኪ ዝፈጸመቶ መጥቃዕቲ ኣየር ዘጋጠመ በርዓዊ ሰባት በተሃላልታ ክቆስሉን ክሞትን ምርኣዮም ነቲ ኩነታት ብዓይኖም ዝተዓዘቡ መሰኻኽር ንቢቢሲ ገሊፆም ኣሎ። ሓንቲ ኣደ ሓደ ካብቲ ዝረኣናዮ ዝኸፍአ ፍጻሜ ኢላ ክትጽውዖም ከላ ሓንቲ ዝተጎድአት ጓል ኣንስተይቲ ድማ ሰባት ካብቲ ዝቃጸል ዝነበረ ዳስ ከውጽዎም ኣውያት የስምዑ ምንባሮም ገሊጻ። ካልእ ሓደ ሰብኣይ ድማ ነቶም ብሓዊ ተቓጺሎም ዝሞቱ ዝነበሩ ሰባት ክሕግዞም ብዘይምኽኣሉ ልቡ ከም ዝተሰብረ ገሊጹ። እቲ መጥቃዕቲ ኣብ ቀጽሪ ሆስፒታል ኣልኣቅሳ ብቅድሚ ትማሊ ሶኒ ንግሆ ዘጋጠመ ኮይኑ ንተማዛበልቲ ዝኾኑ ግዝያዊ መዕቆቢታት ዘቃጸለ ባርዕ ኣበጊሱ። ብውሕዱ 4 ሰባት ክሞቱን ከለዉ ብዓሰርተታት ዝቁጸሩ ድማ ተጎዲኦም መብዛሕትኦም ደቂ ኣንስትዮን ህጻናትን ከም ዝኾኑ ድማ ብሓማስ ዝመሓደረ ሚኒስትሪ ጥዕና ሓቢሮም። ቢቢሲ ቦታ ናይ ተሓዊ ዝተቓጸለ ሰብ ዝመስል ዘርኢ ቪድዮ ኣረጋጊጹ። ካልኦት ተንቀሳቐሲ ኣሳል ድማ ሰባት ነቲ ሃልሃልታ ንምጥፋእ ክጓዩ ከለውን ተመልኪቱሎም። ወታደራዊ ሓይሊ እስራኤል ኣብ ቀጽሪ ዝርከብ መዕረፊ መካይን ይንቀሳቐሱ ነይሮም ዝበሎም ተዋጋእቲ ሓማስ ዕላማ ከም ዝገበረን ድሕሪኡ ብሰንኪ ካልኣይ ፍንጀራታት ክኸውን ዝኽእል ባርዕ ከም ዝተለዓለን ገሊጹ። እቲ ወታደራዊ ሓይሊ እቲ ፍጻሜ ኣብ መጽራይ ከም ዘለውን ሓቢሩሎም። ኣብ ኣልኣቅሳ ዝሰርሑ ሰራሕተኛታት ትካል ግብረሰናይ ዶክተራት ብዘይዶብ ንቢቢሲ ኣብ ዝሃቦ ሓበሬታ ሓማስ ኣብቲ ቦታ ይንቀሳቐስ ስለመንበሩ ኣፍልጦ ከም ዘይነበሮም ብምግላጽ እቲ ሆስፒታል ከም ሆስፒታል ኮይኑ ይሰርሕ ከም ዘሎ ገሊጾም። ሕብራት ሃገራት ኣብ ዘውፅኦ መግለጺ ሰባት ተቓጺሎም ሞይቶም ከምኡን ግፈታት ከብቅዕ ኣለዎ ክብል እንከሎ ወሃብ ቃል ባይቶ ሃገራዊ ድሕነት ዋይት ሃውስ ድማ ነቲ ተንቀሳቓሲ ስእሊ ዝስከፍ ክብል ገሊጽዎም። እቲ ወሃብ ቃል ንሲቢኤስ ኣብ ዝሃቦ መግለጺ ድሕሪ መጥቃዕቲ ኣየር እስራኤል ተመዛበልቲ ብሂወት እንከለዉ እናተቓጸሉ ዘርእዩ ምስልታት ንቪድዮን ኣዝዩ ዘሰክፍ እዩ። ንመንግስቲ እስራኤል ድማ ስክፍታና ብንጹር ገሊጽና ኣለና ኢሉ። እስራኤል ኣብ ልዕሊ ሰላማውያን ሰባት ዝበጽሕ ጉዳት ንምክልኻል ዝያዳ ሓላፍነት ኣለዋ። ኣብዚ ዘጋጠመ ድማ ኣዝዩ ዘስካሕክሕ እዩ። ዋላ እውን ሓማስ ኣብ ጥቓቲ ሆስፒታል ንሲቪላት ከም መሕበ ንምጥቃም ይሰርሕ እተነበረ ኢሉ። እቲ መጥቃዕቲ ብቅድሚ ትማሊ ሶኒ ብኣቃጻጽራ እታ ሃገር ከባቢ ሰዓት 1:15 ከም ዘጋጠመ ናይ ዓይኒ መሰኻኽር ገሊጾም። ገለ ካብቶም ዝተረጋገጹ ቪድዮታት ዝቐረጸ ሰኣላይ ኣትያ ዳርዊሽ ንቢቢሲ ኣብ ዝሃቦ ሓበሬታ ኣዝዩ ኣሰንባዲ ከም ዝኾነ ብምግላጽ ሰባት ክቃጸሉ እንከለዉ እናርኣየ ዋላ ሓንቲ ክገብር ብዘይምኽኣሉ ልቡ ከም ዝተሰብረ ገሊጹ። ኣብቲ ሆስፒታል እትነብር ያሰር ዓብደልሐሚድ ዳሄር ንቢቢሲ ኣብ ዝሃበቶ ሓበሬታ ብዙሓት ሰባት ክቃጸሉ ርኢና ከምኦም ክንቃጸል ከም እንኽእል ክስማዓና ጀሚሩ ክትብል ንቢቢሲ ገሊጻ። ካብቶም ዝተጎዱ በዓል ቤታን ደቃን ይርከቦም። ሚኒስትሪ ጥዕና ትማሊ ሶኒ ኣብ ዘውፅኦ ጸብጻብ ልዕሊ 40 ሰባት ቆሲሎም 4 ሰባት ድማ ሞይቶም። ኤምኤስኤፍ ብግዲኡ ብሰሉስ ኣብ ዘውፅኦ ሓበሬታ 5 ሰባት ከም ዝሞቱን 65 ድማ ከም ዝቆሰሉን ኣፍሊጡ። ካብቶም ዝቆሰሉ 4 22 ደቂ ተባዕትዮ 8 ደቂ ኣንስትዮን 10 ህጻናትን ኣብ ኣልኣቅሳ ተሓኪሞም። እቶም ካልኦት ድማ ናብ ዝተፈላለየ ሆስፒታላት ዝተወስዱ ኮይኖም እቶም 8 ድማ ናብ ስፔሻሊስት ኣሃዱ ቃጸሎ ከይዶም ኣሎም። ኣብ ጋዛ ንስራሓት ኤምኤስኤፍ እትመርሕ ሚስ ሃልፎርድ መሳርሕታ ነቶም ጉዳያት ቃጸሎ ይሕክሙ ከም ዘለዎ ገሊጻላ። ንከምዚ ዝኣመሰለ ጽንኩርነት ዘለዎ ጉዳያት ቃጸሎ ክትገብሮ እትኽእል ኣዝዩ ውሕድ እውን ኢላ። ግዝያዊ ሓላፊ ቤት ጽሕፈት ምውሃድ ሰብኣዊ ጉዳያት ሕብራት ሃገራት እቲ መጥቃዕቲ ነበርቲ ሰሜን ጋዛ ናብ ካልእ ቦታ ክገዕዙ ኣብ ዝተነገረሉ ከባቢ ከም ዝተፈጸመ ገሊጹ። ብሓቂ ኣብ ጋዛ ሰባት ዝኸድሉ ውሕስ ቦታ የለን ይብል እቲ መግለጺ። እምበር ከስ ዘኸበርኩም ተኸታተልትና ናይ እዚ ሰዓት እዚ ዜና መሰናዶና ኣብዚ ይፍጸም። ሓዳሽ ዜናታት ምክትታል ሰብስክራይብ፣ ሸር፣ ላይክ፣ ኮሜንት ምግባር ኣይትረስዑ ኢኹም። ሰላም